ሰላም፣ ከመይ ትጸንሑ ክቡራት ተመልከትና? ንሰዓት ዜናታት ሒዝና መጺና ኣለና። ምስ ዜናታት ሰዓት ኣነ ብርሃን ፍስሃየ። ፈለማ ግን ሓጸርቲ ዜናታት ናኹም ከብል። ሸኽ መሓመድ ቢን ዛይድ ኢትዮጵያ ኣብ ዘዳለወቶ ዓውደ ርኢ ሓምለዋይ ኣሰር ዑደት ኣካይዶም። ቀዳማይ ሚኒስትር ኣብይ ኣሕመድ ንፕሬዚዳንት ሕቡራት ዓረብ ኤሚራትስ ሸኽ መሓመድ ቢን ዛይድ ኣል ናህያን ዓውደ ርኢ ሓምለዋይ ኣሰር ኢትዮጵያ ኣገብንዮም። ቀዳማይ ሚኒስትር ኣብይ ኣብ ማሕበራዊ ሚዲያኦም ከም ዝገለጽዎም፣ ሓወይ ሸኽ መሓመድ ቢን ዛይድ ኣል ናህያን ኢትዮጵያ ንምክልኻል ለውጢ ከባቢ ኣየር ትገብሮ ዘላ ጭቡጥ መፍትሒ ንምርኣይ ዘቕረበትሉ ዓውደ ርኢ ሓምለዋይ ኣሰር ዑደት ብምግባሮም የመስግን ኢሎም። ኢትዮጵያ ስራሕቲ ሓምለዋይ ልምዓት ኣብ ጉባኤ ኮፕ 28 ኣብ ዘሎ ዓውደ ርኢ ሓምለዋይ ኣሰር ኣብ ምፍላጥ ከም ዘላ ካብ ቤት ጽሕፈት ቀዳማይ ሚኒስትር ዝረኸብናዮ ሓበሬታ የረድእ። ቀዳማይ ሚኒስትር ኣብይ ኣሕመድን ፕሬዚዳንት ሕቡራት ዓረብ ኤሚሬትስ ሸኽ መሓመድ ቢን ዛይድ ኣል ናህያንን ቅድሚ ዕላዊ መኽፈቲ እቲ ዓውደ ርኢ እዮም ዑደት ገይሮም ዘለዉ። ሃይማኖታዊ በዓል ሕዳር ጽዮን ንምኽባር ካብ ዝተፈላለዩ ከባብታት ኢትዮጵያን ወጻኢ ዓድን ናብ ከተማ ኣኽሱም ዝኣትዉ ኣጋይሽ ኣቀባብላ ይግበረሎም ከም ዘሎ ተገሊጹ። 21 ሕዳር ብዝለዓለ ድምቀት ዝኽበር ሃይማኖታዊ በዓል ሕዳር ጽዮን ንምስታፍ ብኣንፈት ሽረን ዓድዋን ክልቲኦም መንገድታት ኣቢሎም ናብ ከተማ ኣኽሱም ዝኣትዉ ቁጽሮም ብርክት ዝበሉ ኣጋይሽ ስነ ስርዓት ምሕጻብ እግሪ ተኻይዱሎም። እቲ ስነ ስርዓት ካብ ቀደም ዝጸንሐ እንትኸውን፣ ቀንዲ ምኽንያት እቲ ምሕጻብ እግሪ ድማ ናብ ዝተቐደሰ ስፍራ ዝመጹ ኣጋይሽ ብኽብሪ ተቐቢልካ ኣኽቢርካ ምስናይን ከም ዝኾነ ይግለጽ። እቶም ኣጋይሽ ድሕሪ እግሮም ምሕጻብ ንክዓርፍሎም ተባሂሎም ብርክት ዝበሉ ዳሳት ተሰሪሖም እዮም። ብኻልእ መዳይ ምምሕዳር ከተማ ሽረ እንዳስላሰ ብምኽንያት በዓል ሕዳር ጽዮን ካብ ዝተፈላለዩ ከባብታት ናብ ኣኽሱም ይኸዱ ንዘለዉ ኣጋይሽ ኣቀባብላ ይገብር ከም ዘሎ ካብ ቤት ጽሕፈት ጉዳያት ኮሚኒኬሽን መንግስቲ ግዝያዊ ምምሕዳር ክልል ትግራይ ዝረኸብናዮ ሓበሬታ የረድእ። ነቶም ኣጋይሽ ኣብ ሽረ መዕርፎ ነፈርቲ ሜጀር ጀነራል ሓየሎም መርኣያ ተረኺቦም እንኳዕ ደሓን መጻእኩም ኢሎም ዝቕበልዎም ዘለዉ ዝተፈላለዩ ክፋል ማሕበረሰባት መራሕቲ ሃይማኖትን እንትኾኑ፣ ድሕሪ ከቢድ ኲናት ከምዚ ምርኣይና ንፈጣሪና ልዑል ምስጋና እናቕረብና፣ እዚ ሎሚ ዝግበር ዘሎ ኣቀባብላ ኣጋይሽ ድማ ክቡር ባህሊ ትግራይ ስለ ዝኾነ ብታሕጓስ ንቕበሎም ኣለና ኢሎም። ከንቲባ ከተማ ሽረ እንዳስላሰ ኣይተ ገብረ መድህን ዮሃንስ ነቲ ኣቀባብላ ከም ከተማ ዝለዓለ ጠመተ ብምሃብ ዝተፈላለዩ ኮሚቴታት ብምጥያሽ ይስርሐሉ ከም ዘሎ እዮም ገሊጾም። መዕርፎ ነፈርቲ ሜጀር ጀነራል ሓየሎም መርኣያ መዓልታዊ በዝሒ በረራ ብምኽንያት በዓል ሕዳር ጽዮን ብምውሳኽ የተኣናግድ ከም ዘሎ እውን ተገሊጹ ኣሎ። ኣብ ዝሓለፉ ዓመታት ብሰንኪ ዝነበረ ኲናት ፍሰት ቱሪዝም ቀኒሱ ዝነበረ ከተማ ኣኽሱም ሕዚ ብዘሎ ሰላማዊ ኩነታት ብዝሐሸ መልክዑ ምንቕቓሕ ጀሚሩ ኣሎ። ባይቶ ወከልቲ ህዝቢ ኣብ ዘካየዶ መበል ሻውዓይ ስሩዕ ኣኼባ ስምምዕነት ረቂቕ ኣዋጅ ኤጀንሲ መድሓኒታት ኣፍሪካ ንምጽዳቕ ጉዳያት ቀዋሚ ኮሚቴ ጥዕና፣ ማሕበራዊ ልምዓት፣ ባህልን ስፖርትን ዘቕረቦ ሪፖርትን ውሳነ ሓሳብን መርሚሩ ኣጽዲቑ ኣሎ። ኣካቢት ጉዳያት ቀዋሚ ኮሚቴ ጥዕና፣ ማሕበራዊ ልምዓት፣ ባህልን ስፖርትን ወይዘሮ ወርቅሰው ማሞ እቲ ሪፖርትን ውሳነ ሓሳብን ኣብ ዝቐረበሉ እዋን ከም ዝገለጾ እንተኾይኑ፣ ኣባል ሃገራት ሕብረት ኣፍሪካ ጽሬቱ፣ ድሕነቱን ውጽኢታውነቱን ዝተረጋገጸ መድሓኒትን ጥዕና ህዝቢ ኣፍሪካ ኣድላይ ብምዃኑ፣ ነዚ ስዒቡ ሃገርና ነቲ ስምምዕ ተቐቢላ ምጽዳቓ እየን ገሊጸን። ምጥያሽ ኤጀንሲ መድሓኒታት ኣፍሪካ ንህዝብታት ሃገርና ጽሬቱን ድሕነቱን ዝሓለወ መድሓኒት ንክባጻሕ ካብ ምኽኣሉ ብተወሳኺ፣ ንበዓል ስልጣን ቁጽጽር መድሓኒትን ምግብን ኢትዮጵያ ሓገዝ ቴክኒክ ከም ዝገብር እቲ ቀዋሚ ኮሚቴ ከም ዝኣምነሉ ካብቲ ባይቶ ዝተረኸበ ሓበሬታ የረድእ። 520,000 ኩንታል ዘመናዊ ድኹዒ ዩርያ ዝጸዓነት መርከብ ኣብ ወደብ ጅቡቲ ከም ዝበጽሐት ኮርፖሬሽን ስራሕቲ ሕርሻ ኢትዮጵያ ኣፍሊጡ። ተወሳኺ 615,000 ኩንታል ኤንፒኤስ ቦሮ ዝፀዓነት መርከብ እውን ኣብ ቀረባ እዋን ናብቲ ወደብ ከም እትበፅሕ እዩ ተገሊጹ ዘሎ። ካብዚ ሓሊፉ ክሳብ ወርሒ ታሕሳስ 2016 ዓመተ ምህረት ተወሳኺ 1,130,000 ኩንታል ኤንፒኤስ ቦሮ ኣብ ወደብ ጅቡቲ ከም ዝበፅሕ ካብቲ ኮርፖሬሽን ዝረኸብናዮ ሓበሬታ የረድእ። ተመልከቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ግዕዝይና ብሔራዊ ስግኣት ሃገር ምዃኑ ኮሚሽነር ኮሚሽን ስነ ምግባርን ጸረ ግዕዝይናን ፌደራል ዶክተር ሳሙኤል ኦርቃቶ ገሊጾም። እቶም ኮሚሽነር ኣፈጻጽማ ስራሕ ሰለስተ ወርሒ እቲ ቤት ዕዮ ንቀዋሚ ኮሚቴ ጉዳያት ዴሞክራሲ ኣቕሪቦም ኣለዉ። ተስፋዬ ጫኔ ንዘዋደዶ ጸብጻብ በሪሁ ብርሃነ። ኮሚሽን ስነ ምግባርን ጸረ ግዕዝይናን ፌደራል ጸብጻብ ኣፈጻጽማ ስራሕ ርብዒ ዓመት ንቀዋሚ ኮሚቴ ጉዳያት ዴሞክራሲ ባይቶ ወከልቲ ህዝቢ ኣቕሪቡ ኣሎ። ጸብጻብ ኣፈጻጽማ ስራሕ ርብዒ ዓመት ዘቕረቡ ኮሚሽነር ኮሚሽን ስነ ምግባርን ጸረ ግዕዝይናን ዶክተር ሳሙኤል ሩቃቶ፣ እቲ ኮሚሽን እናተሓላለኸ ዝመጽእ ዘሎ ግዕዝይና ንምክልኻል ብዙሓት ዕማማት እናፈጸመ ይርከብ ይብሉ። ኣብ ዝሓለፉ ሰለስተ ኣዋርሕ እውን ብህጹጽ ዕማም ምክልኻል ግዕዝይና ልዕሊ 812 ሚልዮን ብር ከም ዘድሐነ ኣብ ጸብጻቦም ገሊጾም ኣለዉ። በአጠቃላይ ወደ 92 የሚሆኑ አስቸኳይ ሙስና መከላከል ስራ። ብሓፈሻ 92 ዝኾኑ ተግባራት ህጹጽ ምክልኻል ግዕዝይና ተሰሪሑ እዩ። ኣብዚ ርብዒ ዓመት ከባቢ 812 ሚልዮን ብር፣ ከምኡ ድማ ከባቢ 8,000 ዶላር፣ ከምኡውን ከባቢ 1.9 ሚልዮን ካሬ ናይ ከተማን ገጠርን ቦታ ብግዕዝይና ከይጓሓል እዚ ኮሚሽን ሰሪሑ እዩ። ግዕዝይና ሃገራዊ ስግኣት እዩ ዝበሉ እቶም ኮሚሽነር፣ እዚ ገበን እዙይ እናተሓላለኸ መጺኡ እዩ። እቲ ኮሚሽን እውን ብዝተፈላለዩ ጸገማት እናተፈተነ ይርከብ ዝብል ሓሳብ እውን ኣልዒሎም እዮም። ጸረ ሙስና ትግል ነው። ያው ሁሉም ሰው መገንዘብ ያለበት መጋፈጥን ይፈልጋል። ግዕዝይና ብቓልሲ ፊት ንፊት ብምግጣም ብጽኑዕ ቅዋም ምክልኻል ዝከኣል ብምዃኑ ብዙሓት ጸገማት እናገጠሙና እዮም። ብፍላይ ኣብ ገለ ዘፈራት ክፍሊ ክትትል ስነ ምግባር ሓገዝ ይህቦን። ሓለፍቲ ኣብ ግዕዝይና እንትኣትዉ ጥቆማ ንዝሃቡ ሰራሕተኛታት ካብ ስርሖም ምምዝባል፣ ግቡእ ከለላ ወይ ድማ ውሕስና ዘይምሃብ ብብርኪ ፌደራልን ብክልልን ኣጋጢሙና እዩ። ኣብተን ዝሓለፋ ሰለስተ ኣዋርሕ ኣብ ምክልኻል ግዕዝይና ካብ ውሽጢ ዝተፈጸሙ ዋኒናት ምጽራይ ሃፍቲ ኣመራርሓ ሓደ እዩ። ብዓቐን ግፍሓት እቲ ጸገም ግን ዝተርፍ ስራሕ ብዙሕ እዩ። ኣባላት ቀዋሚ ኮሚቴ ጉዳያት ዴሞክራሲ ዝሃብዎ ርእይቶ እዩ። በሀብት ምዝገባና መረጃ የማጣራትና የሚፈጠረውን የጥቅም ግጭት ከማስቀረት አንጻር። ኣብ ምዝገባ ሃፍትን ምጽራይ መረዳእታን ዝፍጠር ጎንጺ ረብሓ ንምክልኻል 56 ቀሊልን ከቢድን ስሕተት ዝተረኣየሎም ሓለፍቲ ስራሕ ናይቶም 18 ተጻሪ ምምሕዳራውን ሕጋውን ስጉምትን ክውሰድ ናብ ኣካላት ፍትሒ ክመሓላለፍ ዝተሰርሐ ስራሕ ኣዝዩ ወሳንን ተጠናኺሩ ክቕጽል ዝግብኦ እንተኾነ እውን ኣብቶም ዝተረፉ 38 ኣመራርሓታት ዝተወሰደ መምሃራይን ተመጣጣንን ስጉምቲ ዘርኢ ነገር ኣይተገለጸን። ከም ሃገር እውን እኹል ኣይኮነን። ግዕዝይና ግዜ ዘይህብ ጸገም ሰናይ ምምሕዳር ሕብረተሰብ ብምዃኑ እቲ ኮሚሽን ካብዚ ንዓቐብ ብዕቱብ ክሰርሕ ከም ዝግብኦ እቲ ቀዋሚ ኮሚቴ ኣተሓሳሲቡ ኣሎ። ህብረተሰቡ በከፍተኛ ምሬት ላይ ነው። እውነቱን መነጋገር በጣም ይገባናል። ሙስናን በሚመለከት። ሕብረተሰብ ኣብ ልዑል መረረት እዩ ዘሎ። ሓቂ ምዝራብ ይሕይሽ፣ ኣብ ዝለዓለ መረረት እዩ ዘሎ። ብዝተፈላለየ መንገዲ ንሰምዖ ኢና። ምኽባር ናብራ ይፍትኖ። ካብዚ ብተወሳኺ ድማ በብትካላቱ ክኸድ እንከሎ ኢድ መንስእ ይሕተት። ከምቲ ንሰምዖ ዘለና ኣቲኹም ክተጻርይዎ ዝግባእ እዩ። ብዕሊ እዩ ኮይኑ ዘሎ። ቅድሚ ሕዚ ንእሽተይ ተኸዊሉ እዩ ዝሓተት ነይሩ። ሕዚ ግና ልክዕ ቃል ከም ዝተኣታተኻ ሃባ ኢልካ ምቅብባል እዩ ዝኸውን ዘሎ። ኣብ ጎረባብቲ ሃገራት ገና ኣብ መዕርፎ ነፈርቲ ክትወርዱ ከለኹም ትሕተትዎ ነገር ኣሎ። ሕዚ ኣብ ሃገርና እውን ከምኡ ዓይነት ነገር እናመጸ እዩ። እዚ ጉዳይ ሕብረተሰብ ኣማሪሩ እዩ። እንገብሮ ቃልሲ ብዚ ልክዕ ኢና ክንዕቅኖ። ክንደይ ዝኣክል መረረት ሕብረተሰብ ነክዩ ብዝብል እዩ። ክንድዚ ተሊምና፣ ክንድዚ ፈጺምና ዝብል ተፈጺሙ ክኸውን ይኽእል እዩ። ይኹን እምበር፣ ጸገም ሕብረተሰብ ተዘይተፈቲሑ እንታይ ረብሓ ኣለዎ? ካብዚ ንላዕሊ ንምስራሕ ዝሓትት ነገር ኣሎ ማለት እዩ። ጻዕሪ ምክልኻል ግዕዝይና ዝድለ ውጽኢት ክርከቦ ምእንታን፣ መራኸብቲ ሓፋሽ እውን ትጽቢት ዝግበረለን ግደ ክጻወታ ይግባእ ተባሂሉ እዩ። መኣዲ ዜና ይቕጽል። በዓል ሕዳር ጽዮን 2016 ዓመተ ምህረት ንምኽባር ብርክት ዝበሉ ኣጋይሽ ካብ ዝተፈላለዩ ከባብታት ኢትዮጵያ ናብ ከተማ ኣኽሱም እናኣተው ከም ዝርከቡ ተገሊጹ። ምምሕዳር እታ ከተማ እውን እቲ በዓል ብሰላም ንክሓልፍ ዝተፈላለዩ ምድላዋት ከም ዝገበረ ከንቲባ ከተማ ኣኽሱም ኣይተ ኣበበ ብርሃነ ንኢቲቪ ትግርኛ ብስልኪ ኣብ ዝሃብዎ ሓበሬታ ኣፍሊጦም። ሎሚ ዓመት ብድምቀት ንምኽባር ተሓሲቡ ምንቅስቃሳት እውን እናተኻየደሉ ዝፀንሐ በዓል ህዳር ፅዮን፣ ያው ከምቲ ኩልና ንፈልጦ ብምኽንያት እቲ ዝነበረ ኲናት ንሕሉፋት ሰለስተ ዓመታት ከምቲ ወትሩ ደሚቑ ዓቢዩ ዘይተኻየደ ስለ ዝነበረ፣ ምምሕዳር ከተማ ኣኽሱም ይኹን ርእሰ ኣድባራት ወገዳማት ኣኽሱም ፅዮን ብሓባር ናይ ሓባር ትልሚ እውን ወፂሉ ምንቅስቃስ እናተገበረ እዩ ፀኒሑ። እዚ ሎማዓንቲ ድሮ ናይቲ በዓል እዩ። ኣብዚ ድሮ ናይቲ በዓል ብዙሓት ዕማማት እናተፈፀሙ ኣለዉ። ብፍላይ ድማ ጋሻ ካብ ኩሉ ከባብታት፣ ካብ ትግራይ፣ ካብ ኩሉ ከባብታት ኢትዮጵያ እውን፣ ብፍላይ ድማ ካብ ከባቢ ኦሮምያን ካብ ማእኸል ዓዲ ብርክት ዝበለ ዝመፅእ ጋሻ ከም ዘሎ ንዕዘብ ኣለና። ንሰለስተ ዓመታት ምስ ስድርኡን ምስ ቤተሰቡን ተፈልዩ ዝነበረ፣ ናብ ኣኽሱም ማርያም ፅዮን ዘይመፀ ዝነበረ ምእመን ካብ ኩሉ ከባቢ ብልዑል ድምቀት ንምብዓል ኣብ ኣኽሱም እናኣተወ እዩ ዝርከብ። ሕዚ ኣብ ምእታው ኣሎ። ብኩሎም በርታት ከተማ ኣኽሱም ንዝኣትዉ ኣጋይሽ ድማ ከይዲ ምሕፃብ እግሪ እናተሳለጠ ከም ዝርከብ እዮም ወሲኾም ገሊፆም። በዚ መርአይ እንትንወስድ ዘለና እውን ብኩሉ ጫፋት መእተዊ በርታት ናይ ከተማ ኣኽሱም፣ ህዝቢ ኣኽሱም ከምቲ ወትሩ ዝገብሮ፣ ጋሽኡ ብሰላም ተቐቢሉ ብሰላም ኣተኣናጊዱ ዝሰድድ ለባም ጭዋ ደላይ ሰላም ህዝቢ ስለ ዝኾነ፣ ሎማዓንቲ እውን ናይ እግሪ ምሕፃብ ፕሮግራም ስነ ስርዓት ብሕድሕድ መእተዊ በርታት ይካየድ ኣለዉ። ዘለቶ ንእሽተይ ነገር ሒዙ፣ እኽለ ማይ ሒዙ እናቕመሰ ጋሽኡ እናተቐበለ እንኳዕ ደሓን መፃኹም እናበለ ያው ኣብ ምቕባል እዩ ዘሎ። እዎ፣ ፍሉይ ምልክት ዝኒአ ያው እቲ ሃንቀውታን ድሌትን ሃረርታን ናይ ሰላም ድሌት ናይቲ ህዝቢ ነዚ በዓል እዚ ከም ሓደ መጠናኸሪ ማሕበራዊ ምትእስሳር ሓድነት ናይ ህዝቢ ንህዝቢ ርክብ ገይሩ ዝወስዶ ምዃኑ ዘርእየካ ኢና ንዕዘብ ዘለና። ፓነል ምይይጣት እውን እናተኻየዱ ኣብኡ ውፅኢት ኢደ ጥበብን መበቆላዊ ፍልጠት ኣኽሱማውያን ዝኾኑ ብዙሕ ግዜ ናብ ዕዳጋ ዘይወፁ ዘይተዓቀቡ እውን ናብ ዕዳጋ ዝወፅሉ ናብ ምርኢት ዝወፅሉ ኢና ንዕዘብ ዘለና። ስለዚ እቲ ህዝቢ ብልዑል ድሌት ዝብህጎ ምዃኑ እዩ ዘርእየካ። መዕርፎ ነፈርቲ ሃፀይ ዮሃንስ ራብዓይ ናብ ግልጋሎት ስለ ዘይተመልሰ እቲ በዓል ንምኽባር ናብታ ከተማ ንዝመፁ ኣጋይሽ ናብ ከተማታት መቐለን ሽረን ዝግበሩ ቁፅሪ በረራታት ንክውስኽ ምስ መንገዲ ኣየር ኢትዮጵያ ብምዝርራብ ምምችቻው ከም ዝተኻእለ እዮም እቶም ከንቲባ ተዛሪቦም ዘለዉ። መዕርፎ ነፈርቲ ሃፀይ ዮሃንስ ራብዓይ ናብ ግልጋሎት ኣይተመለሰን ክሻዕ ሕዚ። ክስዕም ደልዩ ዝመፅእ ጋሻ ከመይ ኢሉ ንኣኽሱም ክበፅሕ ከም ዘለዎ ምርዳእ እናተገበረ እዩ መፂኡ። ምስ መንገዲ ኣየር ኢትዮጵያ እንተኾነ እውን ዋላ መዕርፎ ነፈርቲ ናብ ስራሕ ተመሊሱ ግልጋሎት ንህዳር ፅዮን ዋላ ኣየርክብ ግን በረራታት ናብ ሽረን ናብ መቐለን ክውስኽ ዓቕሚ ናይተን ጋሻ ዝቕበላ ኣውሮፕላናት እውን ዝሓሸ ደረጃ ክኸውን ምርዳእ ተገይሩ። በዚ ቅኒት እውን ብርክት ዝበለ ጋሻ ናብ ሽረ ዝመፀ ምዃኑ ተገንዚብና ኣለና። ያው እዚ ምትዕርራይ መንገዲ ኣየር ኢትዮጵያ ዝገበሮ ድጋፍ እውን ናብ ተስፋ ንክመፅእ ዕድል ዝህብ በሪ ዝኸፈተ እዩ። ብመንፅር ከተማ ምምሕዳርን ግዝያዊ ምምሕዳር ትግራይ ብፍላይ ድማ ቢሮ መራኸብን መጓዓዝያን ትግራይ ብምርዳእ ያው ዝሓሸ ናይ ኣብ መጓዓዝያ ዝሳተፋን ዝዋፈራን ማሕበራት ከም ሰላም ባስ ዝበላን ካልኦትን ተሽከርከርቲ ናብ ሽረ እውን ክህልዋ ስምሪት ክግበር፣ በዚ ኣቢሉ ድማ ተረጋግዐ ምቹው መጓዓዝያ ኣገልግሎት ክረክብ ፃዕሪ ተገይሩ እዩ። ብኡ ውፅኢት እናረኣና ኢና ንኸይድ ዘለና። ኣክሱም፣ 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 ኣክሱም። ኣክሱም፣ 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 ኣክሱም። ኣብ 2030 ዓመተ ምህረት ፈረንጂ ኣብ መላእ ዓለም ብኤችኣይቪ ኤድስ ቁፅሪ ዝተሓዙ ሰባት 0 ሚእታዊ ንምብፃሕ ተተሊሙ ዋላ እኳ እንተነብረ፣ ቁፅሪ ሓደሽቲ በቲ ቫይረስ ዝተሓዙ ሰባት ግና እናወሰኸ ምምፅኡ እዩ ተገሊጹ ዘሎ። ሕብረተሰብ ካብ ምዝንጋዕ ብተወሳኺ ብዛዕባ እቲ ቫይረስ ዝግበሩ ምልዕዓላት ምንካዮም እቲ ሕማም በቲ ዝድለ ብርኪ ንከይንኪ ምኽንያት ምዃኖም እውን ተገሊጹ ኣሎ። ንጸብጻብ ሪሳል ኦፒዮ ደሃብ ያሲን ከም ስዕብ ክተቕርቦ እያ። ኣብ ቀጻሊ 2030 ኣቆጻጽራ ኣውሮፓውያን ኣብ ዙርያ ዓለም ቁጽሪ ብኤችኣይቪ ኤድስ ዝተሓዙ ሰባት 0 ንምግባር ዝተተለመ እኳ እንተኾነ፣ ኣብዚ ሕዚ እዋን ግና ሓደሽቲ በቲ ቫይረስ ዝተሓዙ ሰባት ቁጽሪ እንዳወሰኸ ምምጺኦም መጽናዕታዊ መረዳእታታት ዘመላኽቱ። እቲ ዝርግሐ ኣብ ኢትዮጵያ እውን ምስ ዝሓለፈ ዓመት እንትነጻጸር ብዝተወሰነ ምንካይ እኳ እንተረኣየ፣ እቲ ቅልውላው ግና ተጋዲዱ ቀጺሉ ኣሎ። ኣብ ሆስፒታል ዘውዲቱ ሓላፍነት ምክልኻል ሕማማት ዝኾና ዶክተር ኣስቴር ሸዋማረ፣ ብኤችኣይቪ ቫይረስ ተታሒዞም ናብ ጣብያታት ጥዕና ዝመጹ ቁጽሪ ዜጋታት ቀሊል ዝበሃል ከም ዘይኮነ እየን ዝገልጻ። እንግዲህ በየቀኑ ከምንሰራው ስራ አኳያ ላይ በብመዓልቱ ካብ ንሰርሖ ስራሕቲ ብኤችኣይቪ ተታሒዞም ዝመጹ ሰባት ንርኢ ኢና። መብዛሕትኦም ድማ መናእሰይ እዮም። ኣብ ሓደ ወርሒ ክሳብ 30 ዝኾኑ ሰባት ነተኣናግድ ኢና። መድሓኒት ናይ ምጅማር ኩነታት ኣለዉ። ብምዃኑ እዚ ኣብ ሓደ ትካል እዩ። ካብቲ ዝወሃብ ትምህርቲ ሕብረተሰብ እውን ግንዛብ ኣለዎ ኢልና ስለ ንሓስብ 0 እዩ ክኸውን ዘለዎ። መጠን ዝርግሐ እቲ ቫይረስ በቲ ዝድለይ ብርኪ ከይንኪ እውን ሕብረተሰብ ኣማራፅታት መንገዲ መከላኸሊ ሸለል ብምባሉ ምዃኑ ይግለጽ። ኤችኣይቪ በጣም ተስፋፍቷል አሁን ያለው ነገር። ኤችኣይቪ ኣብዚ ሕዚ ሰዓት ብጣዕሚ ተስፋሕፊሑ እዩ ዘሎ። ብወረ የለን ተባሂሉ ስለ ዝሕሰብ እምበር ኣሎ። ኣብዚ ሕዚ እዋን ጥንሲ ከይፍጠር እዮም ዝፈርሑ እምበር ብዛዕባ ኤችኣይቪ ብዙሕ ኣይግደሱን። ን72 ሰዓታት ዘገልግል ፖስቲ ፒል ምግዛእ ምጥቃም እምበር ኮንደም ንምክልኻል ኣይጥቀሙን። ተረሲዑ ምባል ይከኣል። ዝሓትት እውን የለን። 90 ሚእታዊ ዝኾኑ ናብ ኢመርጀንሲ መከላኸሊ እዮም መሪጾም። ካብዚ ሓሊፉ ሕጽረትን ቀረብን ኮንዶም ምህላውን ኣብ ዋጋ እውን ወሰኽ ብምህላው ቁጽሪ ተጠቀምቲ ነኪዎ ክኸውን ከም ዝኽእል እተን በዓልቲ ሞያ ይዛረባ። በኮንዶም ላይ ያለው ጥረት ኣብ ኮንደም ሕጽረት ኣሎ። ዋጋኦም እውን ካብ 25 ክሳብ 30 ብር እዮም ዝሽየጡ። ኣብ ርእሲ እዚ ድማ ሕጽረት ኣሎ። ኣስታት 6 ወርሒ ኮይንዎ ክመጽእ እዩ ተባሂሉ ነይሩ፣ ግና ክሳብ ሕዚ ፍታሕ የለን። ካብ ሸለልትነት ሕብረተሰብ ብተወሳኺ ብዛዕባ ኤችኣይቪ ቫይረስ ዝግበሩ ምልዕዓላት ምዝሕሓሎም እቲ ሕማም ብዝድለይ መንገዲ ንኸይንኪ ከም ምኽንያት እንትውሰድ፣ ብኻሊእ ወገን ድማ ኣብ ሕብረተሰብ ዝረአ ሸለልትነት ንዝርግሐ እቲ ቫይረስ ኣስጋኢ ከም ዝገብሮ እዩ ዝተገልጸ። ኣብ ደቂ ኣንስትዮ ዝበጽሕ ሰብ ሰራሕን ተፈጥራውን ጸገማት ንምክልኻል ዘኽእል ስትራቴጂ ጾታ ኣብ በይነ መንግስታት ኢጋድ ዕላዊ ተገይሩ። ኣኼባ ሚኒስትራት ኢጋድ ኣብ ኬንያ ሞምባሳ እናተሳለጠ ይርከብ። ንጸብጻብ ኣሜል ሙሉጌታ፣ ሙሉ ብርሃን ግርማይ። ኢጋድ ኣብ ኬንያ ሞምባሳ ኣብ ዘሳለጦ ኣኼባ ሚኒስተራት ዞባ ኢጋድን ስትራቴጂ ጾታን ሰላምን ጸጥታ ደቂ ኣንስትዮ ብዝምልከት ትልምታቱ ዕላው ገይሩ። ኣብ ደቂ ኣንስትዮ ዘጋጥሙ ዝተፈላለዩ ሰብ ሰራሕን ተፈጥራዊ ጸገማት ንምክልኻል ኣሳታፊ ዝኾነ ስትራቴጂ ንምሕንጻጽ ኣብ ኣድላይ ሰዓት ከም ዝርከብ እውን ተገሊጹ። ኣብ ኣኼባ ኢጋድ ዝተረኸቡን ዋና ጸሓፊ ኢጋድ ዝኾኑ ዶክተር ወርቅነህ ገበየሁ ኣብቲ መድረኽ ኣብ ዘስምዕዎ መደረ፣ ኣብ በይነ መንግስታት ዘሎ ጸገም ስነ ጾታ ንምክልኻል እዚ ሕዚ ዝቐረበ ስትራቴጂ ይሕግዝ እዩ ክብሉ ገሊጾም። Women and children are the most immediate and long-term victims of conflict. መብዛሕትኡ እዋን ደቂ ኣንስትዮ ህጻናት ብዝፍጠር ጎንጽን ብምኽንያት ለውጢ ንብረት ኣየር ጉድኣት ይበጽሖም እዩ። ኣብ ሃገራት ብዘጋጥም ዝተፈላለየ ጸገም እውን ደቂ ኣንስትዮን ህጻናትን ብዝለዓለ መጠን ይመዛበሉ እዮም። ሕዚ ኢጋድ ብዕላው ዝጀመሮ ስትራቴጂ ኣብቲ ዞባ ዓብዪ ለውጢ ከም ዘምጽእ ተስፋ ይገብር እየ። እዚ እውን ኣብ ዞባና ሰላምን ጸጥታን ክሰፍን ኣብ ምግባርን ደቂ ኣንስትዮ ዘለወን እጃም ከም ዘወፍያሉ ኣይጠራጠርን። ስትራቴጂ ስነ ጾታ ኢጋድ ናብ ተግባር ንኽልወጥ እጃም ኣባላት ሃገራት ቀሊል ከም ዘይኮነ እውን ኣብቲ መድረኽ ተላዒሉ። I commend all member states for this bold and progressive step. እዚ ዝተተሓዘ ስትራቴጂ ናብ ተግባር ንምቕያር ኣብ ዝግበር ጻዕሪ ዝተፈላለዩ ጸገማት ከጋጥሙ ይኽእሉ እዮም። ግና ድማ ንሓበራዊ ረብሓ ኩላትና ክንጽዕር ይግባእ። ሃገራት ንክቕይርዎ ጻውዒተይ ምቕራብ ይደሊ። ዓብዪ ዝበሃል እጃም ከም ተወፍዩ ተስፋ ይገብር። ንሕድሕድ ሃገራት ብዝምቾ ኣካይዳ ተግባራዊ ክግበር ይግባእ። ኩሉ ሰብ ብጽሒት ኣካል ኣብዚ ዞባ ዝረኣይ ጸገም ስነ ጾታ ንምክልኻል ብሓባር ክንሰርሕ ይግባእ። ኣብ ኣኼባ ሚኒስተራት ኢጋድ ዝተረኸባን ሚኒስተር ዴኤታ ደቂ ኣንስትዮን ማሕበራዊ ጉዳያት ዝኾና ኣለሚቱ ኡሙድ ብወገነን ደቂ ኣንስትዮ ኣብ ጉዳይ ሰላምን ጸጥታን ተሳትፎ ክህልዎም ምግባር ነዚ ዞባ ዝለዓለ ረብሓ ከም ዘለዎ ገሊጸን። በተለይ ደግሞ የሴቶች ናይ ባዕለን ብጽሒት ክዋጽኡ ንምግባር እንተተሰሪሑ ንጸጥታ፣ ሰላምን ንልምዓት እቲ ዞባ ዝለዓለ ኣበርክቶ ከም ዝህበና ካብቲ ዝሓለፈ እዋን ብዝሓሸ መልክዕ ክንዋጽኦ ይግባእ። ኣብ ኣኼባ ሚኒስተራት ኢጋድ ዋና ጸሓፊ ዝኾኑ ዶክተር ወርቅነህ ገበየሁ ሕዚ እውን ንመበል ካልኣይ እዋን ዋና ጸሓፊ ንምዃን ተመሪጾም እዮም። ኣብ ክልል ትግራይ ካብ ዝርከቡ ክልተ ዓበይቲ ኮሌጃት ትምህርቲ መምህራን ኮሌጅ ኣብ ክልል ትግራይ ካብ ዝርከቡ ክልተ ዓበይቲ ኮሌጃት ትምህርቲ መምህራን ኮሌጅ መምህራን ዓብዪ ዓዲ 3 ዓመተ ምህረት ብርክት ዝበሉ ተምሃሮ ተቐቢሉ የሰልጥን ከም ዝነበረ መምህራን እቲ ኮሌጅ ገሊጾም። ብተመሳሳሊ እቲ ኮሌጅ ናብ ስሩዕ ከይዲ ምምሃር ምስትምሃር መሊኡ ንክምለስ ኩሎም ዝምልከቶም ኣካላት ኣድላይ ዝበሃል ሓገዝ ንክገብሩ ጻውዒት ኣቕሪቦም ኣለዉ። ጎሳይ ገብረ ኪዳን። ኣብ ክልል ትግራይ ካብ ዝርከቡ ክልተ ዓበይቲ ኮሌጃት ትምህርቲ መምህራን እቲ ሓደ ዓብዪ ዓዲ መምህራን ኮሌጅ እዩ። እቲ ኮሌጅ ቅድሚ 2013 ዓመተ ምህረት ዝህቦ ዝነበረ ግልጋሎት ብኣንደበት መምህራን እቲ ኮሌጅ እንትግለጽ፣ ቅድሚ 2013 ዓመተ ምህረት ኮሌጅ ትምህርቲ መምህራን ዓብዪ ዓዲ ካብ ተመስረተሉ 1990 ዓመተ ምህረት ክሳብቲ 2013 ብርክት ዝበሉ ተምሃሮ ኣብ ትግራይ ዝነበረ ጸገም መምህራን ንምቕራፍ ብዲፕሎማ እናመረቐ ካብ ቀዳማይ እስካብ ሻምናይ ክፍሊ ንዘለዉ ተምሃሮ ዘምህር ዝነበረ ትካል እዩ። እዚ ትካል ያው ብኣሽሓት ዝቑጸሩ ልዕሊ 24,000 ዝኾኑ መምሃራን ኣብ ትግራይ ኣመሪቑ ናብ ስራሕ ዘዋፈረ ትካል እዩ። ቅድሚ 2012 13 ዝነበረ ኩነታት ናይቱ ቤተ ንባብ ክንሪኦ እንተለና፣ ሙሉእ ዝበሃል ናይ መጻሕፍቲ ናይ ውሽጢ ዓድን ናይ ወጻእን ዝነበሮ እዩ ነይሩ። እኹል ዝኾነ ናይ ልህቀት ትምህርቲ ዝካየደሉ፣ ተምሃሮ ዝተፈላለዩ መጻሕፍትታት ዝፍትሽሉ፣ ዘንብብሉ፣ ዝመራመሩሉ እዩ ነይሩ። ኣብ ውሽጡ ዝነበሩ ሃፍተ ገነታት፣ ኮምፒውተራት፣ ናይ ኮምፒውተር ማእኸል ነይሩ እዩ፣ ናይ ቤተ ንባባት ነይሩ እዩ፣ ዲጂታል ላይብረሪ ነይሩ እዩ። ናይ ቤተ ፈተነታት ናይ ሰለስቲኦም ተፈጥሮ ሳይንስ፣ ናይ ፊዚክስ፣ ናይ ኬሚስትሪ፣ ናይ ባዮሎጂ ዝተማልአ ቤተ ፈተነ እዩ ነይሩ። ዝሓሸ ዝበሃል ተወዳዳራይ ዝኾነ ቤተ ፈተነ ተምሃሮ ስራሕቶም ብተግባር ዝርእይሉ፣ ምህዞታቶም ዘማዕብልሉ፣ መምሃራንና እውን ተመራመርቲ ተምሃሮ ንምፍራይ ዝተፈላለዩ ስራሕቲ ዝሰርሕሉ ትካል እዩ ነይሩ። ኣብ ጽዑቕ ምንቅስቓስ ኣብ ዝለዓለ ወነ ከም ዝነበረ እየ ዝፈልጥ፣ ንዓይ እውን ሓዊስካ ማለት እዩ። ንኹለን ኣብያተ ትምህርቲ ብፍላይ ከዓ ደቡብ፣ ደቡብ ምብራቕ፣ ምብራቕ፣ ማእኸላይ ብኽፋል ኣብ ዝነበረ ኣብያተ ትምህርቲ ሙሉእ ሓገዝ እናሃበ፣ ሙሉእ ድጋፍ እናሃበ፣ ናይ መማህራን ስልጠና እናሃበ፣ ብመፅናዕቲ ምርምር እውን ሃገር ለኻዊ ዝኾኑ መፅናዕትታት፣ ናይ ክላስተር ዝኾኑ መፅናዕትታት፣ ናይ ተግባራዊ መፅናዕቲ እውን ናይ ኣብያተ ትምህርቲ መማህራን ናብ ፕራክቲከም ዝሰርሕዎ መፅናዕትታት እናካየደ ብዙሕ ዝበሉ ዋዕላታት ዝካየደሉ ነበረ። በዚ መጠን ድማ ሰንተር ኦፍ ኤክሰለንስ ተባሂሉ ኣብ ኢትዮጵያ ካብ ዘለዋ ኮሌጃት ሓደ ኮይኑ ዝተሓረየ ትካል እዩ ነይሩ። ኮሌጅ ትምህርቲ መምህራን ዓብዪ ዓዲ ቀንዲ ዝተመስረተሉ ምኽንያት ኣብቲ ክልል ከይዲ ኣወሃህባ ግልጋሎት ትምህርቲ ንምቅልጣፍ፣ ማሕበራዊ ግልጋሎት ንምሃብን መፅናዕቲ ምርምር ንምክያድ ከም ዝኾነ መምህር ገብሩ ገብረ እግዚኣብሄር የብራህርሁ። እዚ ትካል ክምስረት እንተሎ ሰለስተ ዕላማታት ሒዙ እዩ ተበጊሱ ተመስሪቱ። እቲ ሓደ እቲ ከይዲ ምምሃር ምስትምሃር ምስላጥ እዩ። እቲ ካልኣይ ማሕበራዊ ግልጋሎት እዩ። እቲ ሳልሳይ ድማ መፅናዕትን ምርምርን እዩ። ኣብ ማሕበረሰብ ከተማ ዓብዪ ዓዲ ብዝበለፀ ማለት እዩ፣ ዋላ እኳ ኣብ መላእ ትግራይ ዝተፈላለዩ ግልጋሎታት ዳይሬክትሊ ኢንዳይሬክትሊ እናሃበ እንተነበረ፣ ብሰፊሑ ድማ ኣብዚ ከተማ ልዑል ዝኾነ ናይ ማሕበራዊ ግልጋሎታት እናሃበ ጸኒሑ እዩ። ኣብቲ ክልል ብዝነበረ ጎንፂ ምኽንያት እቲ ኮሌጅ ንልዕሊ 2 ዓመታት ስርሑ ጠጠው ኣቢሉ ምንባሩ ይፍለጥ። ድሕሪ ስምምዕነት ፕሪቶርያ እቲ ኮሌጅ ስርሑ ንኽጅምር ምንቅስቃስ እናገበሩ ከም ዝኾኑ ዲን ኮሌጅ ትምህርቲ መምህራን ዓብዪ ዓዲ መምህር ሃይለ ስላሴ ገብረ ኢየሱስ ይዛረቡ። ትካል ኣብ ንቡር ንምምላስ ብፍላይ ድሕርቲ ውዕሊ ፕሪቶርያ ስምምዕ ምፍጻሙ ይኹን ቅድሚኡ እውን ዝተፈላለዩ ፕሮጀክትታት ቀሪጽና፣ ሓደ እቲ ናይ ሰራሕተኛ ለሎ ናብራ ኣብ ዝኸፍአ ኩነታት ስለ ዝነበረ ህይወት ናይ ምድሓን ስራሕቲ ዝተፈላለዩ NGOታት ሓቲትና ኢና። ኣብ ገለገሊኦም ዝተወሰነ እወንታዊ ዝኾነ ምላሽ ዝሃቡና ኣለዉ፣ ኣብ ገለገሊኦም ከዓ ምላሽ ዘይረኸብና ኣለዉ። ወዲያው እቲ ፕሪቶርያ ውዕል ምስ ተፈረመ ኮሚቴ ተጣይሹ ማለት እዩ። ብኮሌጅ ደረጃ ኮሚቴ ተንቀሳቒስና ሓደ ኣብቲ ሕውየት ዝምልከት እዩ። ሕውየት ናይቲ ኮሌጅ ንዝተፈላለዩ ትካላት ፕሮፖዛል ጽሒፍና፣ ሓደ ብሕውየት ዘምልከት፣ ካልኣይ እቲ ማሕበረሰብ ድጋፍ ንክረክብ ዝብሉ ዝተፈላለዩ ጽሑፋት ጽሒፍና ተንቀሳቒስና ኢና። እስካብ ሕዚ ተገደደቶም ካልኣይ ዓመት ዝነበሩ ኣመሪቕና ክነውፅእ ፕሮግራም ሒዝና ኢና ነርና ማለት እዩ። ብሰመር ኣቢልና ካብ ነሓሰ 1፣ ሓምለ 1 ጀሚርና ትምህርቲ ጀሚርና ኣምሂርና ኣመሪቕና ቢያንስ ኣብቲ ታሕቲ ዘሎ ኣብ ቀዳማይ ብርኪ ዘሎ ሕፅረት መምህር ክንቀርፍ ከም ፕሮፖዛል እውን ኣቕሪብና ኢና ማለት እዩ። እቲ ኮሌጅ መሊኡ ናብ ከይዲ ምጅማር ስራሕ ንከይምለስ ዓበይቲ ዕንቅፋት ኮይንዎም ዘሎ ሕፅረት በጀት ከም ዝኾነ ይገልፁ። ኮሌጅ ትምህርቲ መምህራን ዓብዪ ዓዲ መሊኡ ናብ ስራሕ ንኽምለስ ኩሉ ዝምልከቶ ኣካል ኣድላይ ዝበሃል ሓገዝን ምትሕብባርን ንኽገብረሎም መምህራን እቲ ኮሌጅ ይገልፁ። እቲ ዋና ኣፀጋሚ ኮይኑ ዘሎ ግን ስራሕ ንምጅማር ሕዚ በጀት የድሊ እዩ። ምናልባት ኣብቲ ናይ በጀት ጉዳይ ዋላ ሕዚ እውን እቲ ዘድሊ ተባሂሉ እቲ ዝነኣሰ ተገዲዱ ናብቲ ዝነበሮ ክትምለስ ዝኾንካ ከምቲ ዝነበሮ ኣይትፅበይን ሕዚ። ብውሱን መልክዑ ንምጅማር ግን ሓደ ከም መንግስቲ ቆላሕታ ሂቡ ዝምደብ በጀት ክምድብ ክእል ኣለዎ ማለት እዩ። እዚ ትካል እዚ ብመንግስቲ ጥራሕ እውን ዝውዳእ ኣይኮነን ሽፋኑ። ኩሉ ደላይ ትግራይ፣ ኩሉ ፈታዊ ህፃን ትግራዋይ ንኸይዲ ምምሃር ምስትምሃር ክዕወት ብዝኽእል መንገዲ ብታ ዝኸኣላ ብፍልጠት ክሕግዝ ዝኽእል ብፍልጠት፣ ብማተርያል ክሕግዘና ዝኽእል ብናውቲ ክሕግዘና ዝኽእል ብናውቲ ኩሉ እንድሕር ኣብ ጎኒ እዚ ትካል እዚ ተሰሊፉ እዩ። ምኽንያቱ ክልተ ኮሌጃት ጥራሕ እየን ዘለዋ ኣብዛ ትግራይ፣ ክልተ ልክዕ ከም ጡብ ኣዶ ማለት እዩ። ስለዚ ክልቲአን እውን ስራሕ ክጅምራ ይኽኣላ። ካብ ቀዳማይ ብርኪ እስካብ ሻምናይ ዘሎ ኣብያተ ትምህርትታት ሃለዋተን ክህሉ እንተኾይኑ እዚ ትካል እዚ ክህሉ ክኽእል ኣለዎ። እዚ ትካል እዚ ስርሑ ክሰርሕ ክጅምር ክኽእል ኣለዎ። ዘርፎር ከም ማሕበረሰብ፣ ከም ውልቀ ሰብ፣ ከም ኣመራርሓ ድማ ናይዚ ትካል፣ እዚ ትካል ናብ ንቡሩ ንክምለስ እንተኾይኑ ኩሉ ማሕበረሰብ፣ ኩሉ በዓል ሃፍቲ፣ ግዱስ ትግራዋይ፣ ኩሊኦም መዳርግቲ ኣካላት ኣብዚ ትካል ክነጥፉ ክኽእሉ ኣለዎም እየ ክብል ዝኽእል። ኣብ መወዳእታ ሰራሕተኛታትን መምህራን እቲ ኮሌጅ፣ ግዝያዊ ምምሕዳር እቲ ክልልን መንግስቲ ፌዴራልን ቆላሕታ ክገብረሎምን ኢሉ እውን ዘይተኸፈሎም ወርሓዊ መሃይኦም ንክኽፈሎም ፃውዒት ኣቕሪቦም። ዜና ዕዳጋ ይቕጽል። ቻምበር ኣውሮፓ ንምምሕያሽ ስራሕቲ ንግዲ ኣብ ሸርፊ ወፃእን ምምሕዳር ጉምሩክን ዘተኮሩ ፖሊሲ ሰነዳት ኣብ ኢትዮጵያ ዕላዊ ገይሩ። እቶም ሰነዳት ሰብ ሃፍቲ ውሽጢ ዓድን ወፃእን ዝገጥሞም ማሕለኻታት ዝድህስሱ እንትኸውን፣ ብመንግስቲ ክረኣዩ ዝግብኦም ምኽሪ ሓሳባት እውን ዝሓዙ እዮም። መባፅሕ ንግዲ ወፃኢ ምስፋሕ፣ ምህርቲ ብውሽጢ ዓዲ ምትካእ፣ ንማሕበረሰብ ንግዲ ሸርፊ ወፃኢ ቀዳምነት ምሃብ ዝብሉን ካልኦትን ድማ ኣብቲ ምኽሪ ሓሳብ ተላዒሎም እዮም። እቶም ሰነዳት ፖሊሲ ማሕበረሰብ ንግዲ ኣብ ሸርፊ ወፃእን ምምሕዳር ጉምሩክን ዘጋጥሙ ማሕለኻታት ውሽጢ ዓዲ ዝኣትዉ ኢንቨስትመንታት ወፃኢ ምዕባይን ዝሕግዙ ከም ዝኾነ ተገሊጹ። ናብ ዜና ወፃኢ እንትሰግር ድማ ኣብ ለውጢ ከባቢ ኣየር ጠመተ ዝገበረ ጉባኤ ኮፕ 28 ኣብ ዱባይ ይካየድ ከም ዘሎ ተሓቢሩ። ኣብቲ ጉባኤ ልዑል ዋዒ ኣየር፣ ሓደጋ ውሕጅን ለውጢ ከባቢ ኣየርን ዘስዕቦ ዘሎ ሓደጋ ተፈጥሮ ንምክልኻልን ጉድኣቱ ንምቕናስን ዝሕግዙ ውሳነታት ክውሰኑ ትፅቢት ይግበር። ኣብቲ ጉባኤ መራሕቲ ዓለም፣ ኣንቃሕቲ ማሕበረሰብ ሓዊሱ ልዕሊ 97,000 ሰባት ክሳተፉ እዮም ድማ ተባሂሉሎም። ውድብ ሕቡራት መንግስታትን ሕቡራት ዓረብ ኤሚሬትስን እቲ ጉባኤ ኣዝዩ ኣገዳሲ ከም ዝኾነ ገሊፀን። ኣብ መወዳእታ ዜናታት ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ግዕዝይና ብሔራዊ ስግኣት ሓደጋ ሃገር ምዃኑ ኮሚሽነር ኮሚሽን ስነ ምግባርን ጸረ ግዕዝይናን ፌዴራል ዶክተር ሳሙኤል ኦርቃቶ ገሊጾም። በዓል ሕዳር ጽዮን 2016 ዓመተ ምህረት ንምኽባር ብርክት ዝበሉ ኣጋይሽ ካብ ዝተፈላለዩ ከባብታት ኢትዮጵያ ናብ ከተማ ኣኽሱም እናኣተዉ ከም ዝርከቡ ተገሊጹ። ካብ ወጻኢ ድማ ኣብ ለውጢ ከባቢ ኣየር ጠመተ ዝገበረ ጉባኤ ኮፕ 28 ኣብ ዱባይ ይካየድ ከም ዘሎ ተሓቢሩ። እምበኣርከስ ተመልከትቲ፣ ነዚ ሰዓት ዝሓዝናዮም ዜናታት ኣብዚ ዛዚምና ኣለና። ስለ ምክታልኩም ኣዚና ነመስግን። ሰላም።